ኣብ ናይ ዓድና እንታይ ንገብር? ብጭብጨባ ኢና ንጽውዕ። እዚ ጸርፊ እዩ፣ ኣይግበርን እዩ። ኣብ ከም ናይ ዓድና። What's going on? What, is there an emergency? Excuse me, can I have the menu? Something drink. Something to drink? ማይ ክተምጽለይ ትኽእል ዶ? ሰላማት ክቡራት ተኸታተልቲ፣ ከመይ ቀኒኹም? Right, so ሎማዓንቲ ናብ ቤት ምግቢ ወይ ሆቴል ከይድኩም እንታይ ኢልኩም ከም ትእዝዙ ጠፊእኩም ይፈልጥ ዶ? ወይስ ኩሉ ግዜ "I want, I want" እናበልኩም ኢኹም ትእዝዙ? እምበኣር ሎማዓንቲ ከምቶም ተወለድቲ ናቲቭ ስፒከርስ ጌርና ከመይ ጌርና ዝደለናዮ ነገር ከም እንእዝዝ ክንመሃር ኢና። So ንስኻትኩም እስካብ መጨረሻ ጽንሑ። ብሉጻት ቮካብለሪ እኒአውና፣ ብሉጻት ቃላት ኣለውና። ከመይ ጌርና ከም እንእዝዝ፣ ከመይ ጌርና ተወሳኺ እንተደሊና ድማ ከመይ ጌርና ከም ንሓትት ክንመሃር ኢና። እስካብ መጨረሻ ጽንሑ። Ready? Let's get started. ጀምር። ከምቶ ኣብዚ ሆቴል ኣትየ ኣለኹ፣ ግን ኩሎም ፈረንጂ እዮም ዝመስሉ። ከመይ ገይረ ክእዝዝ ከም ዘለኒ ኣይፈልጥን እየ። ቃላት እውን የብለይን። እዛ ዌይተር ይሪኣ ኣለኹ፣ ግን ከመይ ገይረ ከም ዝጽዋዕ ኣይፈልጥን እየ። ከመይ ክብላ ኣይፈልጥን እየ። ከመይ ገይርካ ይጽዋዕ? ከም ንዓድና። What's going on? What, is there an emergency? I thought it is a cafeteria. This is a cafeteria. Why are you clapping so loudly? Waiter, I need. You need a waiter. Why were you clapping? Is there a problem? I don't understand. I don't know how to call. Okay. Okay. No problem. What would you like to order? Something drink. Something to drink? What do you want? Drink. I don't know what you want if you can't say what you want. Drink. Okay, I will try. I will try. Here, my friend. Oh, no, this drink, another the This is a drink. Another, no, no, this drink is You said drink. Color, not color. You want a color. I'm sorry, I don't know how to help you if you cannot say what you need. Eat. You want to eat, but you don't want this drink. Drink and eat. Okay, I will try to help you, but this is difficult because I don't understand you. Pizza? I will look for pizza. Drink. ከም ተወላዲ ጌርና ከመይ ጌርና ምግቢ ንእዝዝ ዝብል እዩ። So ናይ መጀመርያ ክንገብሮ ዝግበአና ቅድሚ ምግቢ ምእዛዝና ናይ ዌይተር ኣቴንሽን ክንረክብ ኣለና። ናይ ኣስተኣናጋዲ ኣቕልቦ ክንረክብ ኣለና። ሓደ ሓደ እዋን ኣስተናገድቲ ብዙሕ ነገራት ይሰርሑ እዮም፣ ዘይክሩና ክኽእሉ እዮም። So ከመይ ጌርና ናቲ ዌይተር ናቲ ኣስተኣናጋዲ ኣቕልቦ ክንረክብ ንኽእል? ኣቴንሽን ከመይ ጌርና ክንረክብ እኒና? So ኣብ ናይ ዓድና እንታይ ንገብር? ብጭብጨባ ኢና ንጽውዕ። እዚ ጸርፊ እዩ፣ ኣይግበርን እዩ። ኣብ ወጻኢ እንተ ደኣ ሃሊኹም ከምኡ ጌርኩም ከይትጽውዑ። እንታይ ትገብሩ ትኽእሉ? ኢድኩም ተውጽኡ። ከምዚ ትገብሩ። ኢድኩም ተውጽኡ ኣለኹም ማለት እዩ። ካልኣይ ድማ ከምዚ ትገብሩ። ብኻሊእ መንገዲ ድማ ከመይ ጌርና ንጽውዕ መሲልኩም? "Excuse me" ኢልና ንጽውዕ። ኩሉ ግዜ ብዚ ብትሕትና ዝተመልኦ ነገር ክኾን ኣለዎ። So "Excuse me" ኢልኩም ኢኹም ትጽውዑ። "Excuse me, we are ready to order" ትብሉ። "Excuse me" ኢልኩም፣ "Can I have the menu?" ትብልዎም። "Excuse me, can I have the menu?" So "Excuse me, can I have the menu?" እንተኢልኩም፣ ይቕሬታ፣ እዚ መኑ ክረክብ ይኽእል ዶ ትብሉ ማለት እዩ። እዚ ዌይተር። "Hi" ኢልኩም ድማ እንታይ ትገብሩ? "Hi, we are ready to order. Hi, we are ready to order" ትብሉ። እዚ ማለት እውን ንምእዛዝ ድሉዋት ኢና ኔና ማለት እዩ። ክንእዝዝ ተዳሊና ኣለና ክትብሉ እንተ ደኣ ደሊኹም፣ "Hi, we are ready to order." ኸዚ እዛ ዌይተር እያ ዘላ ክጽዋዕ እየ። "Hi, we are ready to order." ያ፣ እዚ ማለት እውን ንምእዛዝ፣ ክንእዝዝ ተዘጋጂና ኣለና ማለት እዩ። So እዛ ዌይተር ድማ መጺኣ ተተኣናግደኩም ኣላ። እዛ ናይ መጀመርያ እንታይ ኢልና ነርና? "Excuse me, can I have the menu? Excuse me, can I have the menu?" እዚ መኑ ክረክብ ይኽእል ዶ? መኑ ማለት ናይ ምግቢ ዝርዝር ማለት እዩ። እሱ ክትብኒ ትኽእል ዶ? ግን እንታይ ኢለ ጸዊዐ ኣለኹ? "Excuse me" ኢለ ጸዊዐ ኣለኹ። So "Excuse me" ሓደ ናይ ትሕትና መጸውዒ እዩ። ሰባት ኣቕልቦኦም ክንረክብ እንተደሊና "Excuse me" ኢልና ክንሓቶም ኣለና። ይቕሬታ ማለት እዩ። ሕራይ ኣሕዋትን ኣሓትን ኣብ ወጻኢ ዘለኹም ከም ዌይተር ኮንኩም ትሰርሑ ዘለኹም ኣሕዋተይ፣ ሓደ ክተኣናገደኩም ዝመጽእ ናብ ሆቴልኩም ከመይ ጌርኩም ተተኣናግድዎ? ያ፣ እታ ናይ መጀመርያ እንታይ ትብልዎ መሲልኩም? "Can I take your order?" ትብልዎ። "Can I take your order? Can I take your order?" ማለት ትእዛዝኻ ክቕበለካ ክእል ዶ ማለት እዩ። Or "Are you ready to order?" ትብልዎ ኣለኹም። "Are you ready to order?" ንምእዛዝ ተዘጋጂኻ ዲኻ ዘለኻ? ሓደ ሓደ እዋን ሰባት እዚ ሜኑ እናንበብዎ እናሃለዉ መጺና፣ እንታይ ትደሊ ምናምን ኢልና ክነጨናንቆም የብልናን። So "Are you ready to order?" ንምእዛዝ ተዘጋጂኻ ዲኻ ዘለኻ ንብሎ ኣለና ማለት እዩ። So may I take your order? May I take your order? ክእዘዘካ እኽእል ድየ? May I take your order? ክእዘዘካ እኽእል ድየ ትብልዎ ኣለኹም ማለት እዩ። So ምግቢ ንምእዛዝ እንተ ደኣ ደሊኹም ብዘን ሰለስተ መንገዲ ብቕልል ብዝበለን ብትሕትና ዝተመልኦን ክትሓቱ ትኽእሉ ኢኹም። እታ ናይ መጀመርያ I would like እያ ትብል። So I would like እናበልኩም ደስ ዝበለኩም ነገር ክተእትዩ ትኽእሉ ኢኹም። So I would like a burger. So I would like a burger እንተልኩም ኣነ በርገር እየ ዝደሊ ማለት እዩ። እዚ ትሕትና ዝተመልኦ እዩ። So I would like እናበልኩም ደስ ዝበለኩም፣ I would like coffee እንተልኩም ድማ ያው ቡና እየ ዝደሊ ማለት እዩ። I would like coffee, right? ቡና ክተምፅለይ እየ ዝደሊ ማለት እዩ። I would like soda. I would like soda እንተልኩም ድማ ከምኡ ልስሉስ መስተ እየ ዝደሊ። I would like Coke. I would like Coke እንተልኩም ኮካ ኮላ እየ ዝደሊ ማለት እዩ። So I would like እናበልኩም ድሌትኩም ደስ ዝበለኩም ነገር ክትእዝዙ ትኽእሉ ኢኹም፣ I would like እናበልና። So እታ ካልኣይቲ ድማ can I have። So can I have እናበልኩም ደስ ዝበለኩም ነገር ክትእዝዙ ትኽእሉ ኢኹም። So can I have a sandwich? ሳንድዊች ማለት እዩ። Can I have a sandwich እንተልኩም ሳንድዊች ደልየ ነይረ ማለት እዩ። Can I have እናበልኩም ክትብኒ ክተምፅለይ ትኽእል ዶ ማለት እዩ። Can I have a bottle of water? Can I have a bottle of water? ማይ ክተምፅለይ ትኽእል ዶ? So can I have እናበልኩም ደስ ዝበለኩም ነገር ኣብዚ ክተእትዩ ትኽእሉ ኢኹም፣ can I have እናበልኩም ማለት እዩ። So እታ ሳልሰይቲ ድማ I will take። እዛ ሳልሰይቲ I will take እያ ትኾንላ። So ሳልሰይቲ I will take እናበልኩም ደስ ዝበለኩም ነገር ክተእትዩ ትኽእሉ ኢኹም። I will take a large coffee. I will take a large coffee. So እዚ ማለት እውን I will take a large coffee እንተኢልኩም ሕፍስ ዝበለ ቡና እየ ዝደሊ ማለት እዩ። So I will take a tea. I will take a tea. So I will take a tea እንተኢልኩም ድማ ሻሂ እየ ዝደሊ ማለት እዩ። I will take a tea. ሻሂ ክተምፅለይ እየ ዝደሊ። I will take እናበልኩም I will take a burger, I will take a pizza. So I will take a pizza እንተኢልኩም ፒዛ ክተምፅለይ እየ ዝደሊ ማለት እዩ። I will take a pizza. So ደስ ዝበለኩም ነገር I will take, I would like, can I have እናበልኩም እዘን ሰለስተ I would like, can I have እና I will take እናበልኩም ብዘን ሰለስተ መንገዲ ደስ ዝበለኩም ነገር ክትእዝዙ ትኽእሉ ኢኹም። I would like, can I have, I will take። እዚአን ሰለስተ መንገዲ እናተጠቐምኩም ደስ ዝበለኩም ምግቢ ዓይነት፣ ደስ ዝበለኩም ነገር ክትእዝዙ ትኽእሉ ኢኹም። So ደስ ዝበለኩም ነገር ብዘን ሰለስተ መንገዲ ተጠቒምኩም I would like, can I have and I will take እናበልኩም ብዘን ሰለስተ መንገዲ እዚአን ደስ ዝበለኩም ነገር ክትሓቱ ትኽእሉ ኢኹም። When you want to order food ማለት እዩ። ምግቢ ክትእዝዙ ትደልዩ ተለኹም ብዘን ሰለስተ መንገዲ ክንሓትት ንኽእል ኢና። Alright, so ሕራይ ከዚ ብምቕፃል ድማ asking about the menu። Asking about the menu ማለት ብዛዕባ እቲ ዝርዝር ምግቢ እንታይ ከም ዝብል ንወይተር ንኣስተናገዲ ክንሓትት ከለና እዩ። So ሓደ ሓደ እዋን ናብ ዝኾነ ምግቢ ቤት ንኸይድ እሞ ኣብዚ ምግቢ ቤት ክንምገቦ ዝደለና ቦታ እንታይ ስፔሻል ከም ዘሎ ክንፈልጥ እንተ ደኣ ደሊና ንመን ንሓቶም? ነዞም መተኣናገድቲ ኢና ንሓቶም። So እንታይ ንብሎም? What do you recommend? What do you recommend? So what do you recommend እንተኢልኩም ነቱ ኣስተናገዲ እንታይ ትብልዎ ኣለኹም? እንታይ ኢኻ ትምዕድኒ ወይ ድማ እንታይ ኢኻ ትምዕድኒ? What do you recommend? እንታይ ክበልዕ ትምዕድኒ? Or what is special today? What is special today? ሎማዓንቲ ኣብዚ ገዛ ፍሉይ ምግቢ እንታይ እዩ? What is special today? ሎማዓንቲ ኣብዚ ገዛ ፍሉይ ምግቢ እንታይ እዩ ኢልኩም ክትሓቱ ትኽእሉ ኢኹም ማለት እዩ። Okay, so ዝኾነ ምግቢ ኣዚዝኩም ከምኡ ድማ ተወሳኺ ምግቢ እንተ ደኣ ደሊኹም ወይ ተወሳኺ ዝስተ ነገር እንተ ደኣ ደሊኹም ከመይ ጌርኩም ትእዝዙ? Yeah, so can I also ኢልኩም ኢኹም ትጅምሩ። So can I also get a bottle of water? Can I also get a bottle of water? Can I also get a bottle of water? ብተወሳኺ እውን ማይ ክተምፅለይ ትኽእል ዶ ማለት እዩ። Can I also, so ብተወሳኺ፣ so can I also get a bottle of water? Can I also get a bottle of water? Can I also get a bottle of water? ብተወሳኺ እውን ማይ ይደሊ እየ ማለት እዩ። ዝኣዘዝኩሞ ምግቢ ክትቕይርዎ ትደሊ ከለኹም ከመይ ጌርኩም ከም ትእዝዙ ክነግረኩም። Actually, I will have pizza instead. Actually, I will have pizza instead እንተኢልኩም ዝኾነ ምግቢ ኣዚዝኩም እንተ ደኣ ነይርኩም፣ ብሓቂ ካብዚ ምግቢ እዚ ካሊእ ምግቢ እንተ ደኣ ደሊኹም፣ actually, I will have a pizza instead. Actually, I will have pizza instead ማለት እውን ፒዛ እየ ዝደሊ ማለት እዩ። ፒዛ እውን ብተወሳኺ ክመፀለይ ይደሊ እየ። ኣብ ክንዲ እዚ ምግቢ እዚ ካሊእ እውን ፒዛ እውን ይደሊ እየ። Actually, I will have pizza instead. ብተወሳኺ እውን ፒዛ ክመፀለይ ይደሊ እየ ኢልኩም ዝደለኹሞ ተወሳኺ ምግብን ክትእዝዙ ትኽእሉ ኢኹም ማለት እዩ። Okay, so ካብዘን ዝረአናየን words ብጣዕሚ basic ዝኾና ቃላት ክነግረኩም። ሓንቲ ሜኑ እያ። So ሜኑ ማለት መማረፂ ምግቢ ማለት እዩ። ሜኑ መማረፂ ምግቢ ማለት እዩ። Waiter. So waiter ማለት ንወዲ መተኣናገዲ waiter ንብለና። ንጓል እንተኾይኑ waitress ንብላ ኣለና ማለት እዩ። So appetizer፣ appetizer ማለት እውን ቅድሚ ምግቢ ንዓኻ መኽፈቲ ምግቢ ማለት እዩ። Appetizer ቅድሚ ምግቢ እንምገቦ መኽፈቲ ምግቢ appetizer ይበሃል። Appetizer። So main course፣ main course እንተኾይኑ ድማ እቲ ዋና ምግቢ main course ይበሃል። እምበኣር ሎሚ ዝነበረና ትምህርቲ እዚ ይመስል ነይሩ። ካብዘን ዝተምሃርናየን I would like፣ can I have እናበልኩም እስቲ ኣብ ኮመንት ጸሓፉለይ እቲ ትደልይዎ ምግቢ። I would like፣ can I have፣ I will take እናበልኩም ደስ ዝበለኩም ኣብ ኮመንት፣ እቲ ትደልይዎ ምግቢ ኣብ ኮመንት ጸሓፉለይ እስቲ። እንተ ደኣ ብደንቢ ተረዲናኩም ኮይንና ሎማዓንቲ ትምህርትና ኣብ ኮመንት ብዘን ዝተምሃርናዮ መንገዲ ገይርኩም can I have፣ I would like እናበልኩም ጸሓፉለይ። እዚ ትምህርቲ እንተ ደኣ ፈቲኹሞ ላይክ፣ ሼር፣ ኮመንት ጸሓፉለይ ኢኹም። ሎማዓንቲ ዝነበረና ትምህርቲ እዚ ይመስል ነይሩ። ኩሉ ሰናይ ንዓኹም። የቐንየለይ። Thanks a lot.